ሰላም ተኸታተልቲ መደብ ስፖርት ኣብ ሲነማ ሰመረ ከመይ ትጸንሑ ብሉጽ ስራሕን ብሉጽ ውጽኢትን በኣግማል ቀይሕ ባሕሪ ኣብ ቀዳማይ መድረኽ ክንዕዘብ ክኢልና ኣለና እሞ እንቋዕ ሓጐሰና ሃገራዊት ጋንታ ቅድድም ብሽክለታ ኤርትራ ሎሚ መጋረጁ ኣብ ዝኸፈተ ዙር ሩዋንዳ ብናይ ግዜ ውድድር ናይ ጋንታ እዩ ጀሚሩ ሻድሻይ ደረጃ ክሕዙ ክኢሎም ኣለዉ እዚ ማለት ግን እተን ቀዲሞንኦም ዘለዋ ሓሙሽተ ጋንታታት ሓሙሽተን ናይ ኤውሮጳ ዓበይቲ ጋንታታት ከም ምዃነን መጠን ኣብዚ መድረኽ ዝሓዝዎ ውጽኢት ዝነዓቕ ኣይኮነን ብራቮታት ደቂ ኤረይ እናበልኩ ናብ ትንተና ናይ ዝውድድርን ናይ ጽባሕ ካልኣይ መድረኽ እንታይ ክመስል እዩ ንዕኡ ዝምልከት ትንተና ሒዘልኩም መጽ ኣለኹ ላይክ ሼር ሳብስክራይብ ብምግባር ነዚ ቻነል ከተተባብዕዎ ቤተሰብ ቻነል ክትኮኑ ኣቐዲመ ይምሕፀን ከም ዝፍለጥ ዙር ሩዋንዳ ካብ ዕለት 18 ክሳብ 25 ካቲት ክካየድ መደብ ተታሒዙሉ ድሕሪ ምጽናሕ ሎሚ መጋረጅኡ ከፊት ኣሎ እዚ ቀዳማይ ውድድር ድማ ብናይ ጋንታ ናይ ክሮኖሜተር ውድድር ይጀሚሩ ዘሎ እዚ 2.1 ናይ ስዒ ዓቐን ዘለዎ ውድድር ካብቲ ዓቢ ወይ ድማ ዝሓየለ ናይ ኣፍሪቃ ውድድር ኢልና ንገልጾ እዩ ኣብዚ ቀዳማይ መድረኽ ድማኒ 18.3 ኪሎሜተር ብዝሓፀረ ግዜ መን ሸፈነ ዝብል ውድድር እዩ ነይሩ ኣብዚ ድማኒ ዓባይ ክለብ ሶዳል ኪክስቴፕ ب20 دقيقة 32 ካልኢትን ብዝወሓደ ግዜ ሃሪማ ቀዳመይቲ ዕውት ናይዝ መድረኽ ኮይና ኣላ ንዓስ ኢቨን ኤውሮፓውያን ፕሮፌሽናል ክለባት እስራኤል ፕሪምየር ቴክ ሎቶ ዴስቲኒ ዩኤ ቲም ኤሚሬትስ ቶታል ኤነርጂን ካብ ካልኣይ ክሳብ ሓምሻይ ተርታሒዘን ሃገራት ጋንታ ኤርትራ ድማ ካብ ዕውቲ ናይዚ መድረኽ ብሓደ ደቂቕን 7 ካልኢትን ድሒራ ሻድሻይ ተርታ ክትሕዝን ኮላ ንኹለንተን ካልኦት ጋንታታት ብፍላይ ድማ የአፍሪቃ ጋንታታት ግና ጸብለል ኢላተን በዚ መሰረት ሬቮን ዮናታን ካብ ሶዳል ኪክስቴፕ ብጫ ማልያ ሒዙ እዩ ናብ ካልኣይ መድረኽ ክኣቱ እታ ብጫ ማልያ ምስ ክለብ ሶዳል ኪክስቴፕ ኮይና እያ ናብ ካልኣይ መድረኽ ከተምርሕ ማለት እዩ ኣብዚ ናይ ሎሚ ዓመት ውድድር ዝተኣታተወ ሓድሽ ሽልማት ድማ ንብሉፅ ኣፍሪቃዊ ትወሃብ ማልያ ተዳልያ ኣላ መርሃዊ ቅዱስ ንብሉፅ ኣፍሪቃዊ ትወሃብ ማልያ ለቢስዋ ናብ ካልኣይ መድረኽ ክኣቱ እዩ ንብሉፅ መንእሰይ ተቐዳዳማይ እትወሃብ ማልያውን ካልእ ኤርትራዊ ኣኽሊሉ ኣረፋይነ እታ ማልያ ለቢስዋ ናብ ካልኣይ መድረኽ ክኣቱ እዩ ኣብዚ ናይ ሎምዓት ናይ ኪሎ ሜትር ውድድር ጋንታታት ዘመዝገብኦ ግዜ ምስ ንዕዘብ ሶዳል ኪክስቴፕ ብ20 ደቂቕን 32 ካልኢትን ውድድሮም ክዛዘሙ ከለዉ እስራኤል ፕሪምየር ቴክ 21 ደቂቕን 08 ካልኢትን ሎቶ 21 ደቂቕን 24 ካልኢትን ዩኤ ኤሚሬትስ 21 ደቂቕን 26 ካልኢትን ቶታል ኤነርጂ 21 ደቂቕን 27 ካልኢትን ሃገራዊት ጋንታ ኤርትራ 21 ደቂቕን 39 ካልኢትን ኣስታና 21 ደቂቕን 43 ካልኢትን ግሩፖማ 21 ደቂቕን 52 ካልኢትን ሃገራዊት ጋንታ ሩዋንዳ 21 ደቂቕን 56 ካልኢትን ፖሊቲኮ ሜታ 22 ደቂቕን 02 ካልኢትን ኮይነን ካብ ቀዳማይ ክሳብ 10 ክስርዓን ከለዋ ዳዊት የማንን ዩኤል ሃብተኣብን ዝወዳደሩላ ዘለዋ ጋንታ ባይክኤድ ድማ ንውድድራ ብ22 ደቂቕን 50 ካልኢትን ብምዛም መበል 15 ደረጃ ክስርዓን ኮላ ከምኡ ናይ ዓወት የማንን ናይ ዩሲኣይ ጋንታ ከዓ ብ23 ደቂቕን 07 ካልኢትን ውድድራ ብምዛም መበል 16 ደረጃ ተሰሪዓ ሃገራዊት ጋንታ ቅድም ብሽክለታ ኤርትራ ኣመዝጊባቶ ዘላ ግዜን ሒዛቶ ዘላ ደረጃን ብቐሊል ክንጥምቶ ዘይገብር ምክንያት 4 ፕሮፌሽናል ዓበይቲ ክለባት ይወዳደራ ምህላወን ኣብዚ ውድድር ክንዝክር ይግባአና ከምኡውን 10 ኮንቲኔንታል ክለባት እየን ዝርከባ ዘለዋ ከም በዓል ኣስታና ናይ ወዲ ሙሌይ ጋንታ ኣብ ዝሓለፈ ናይ ስዑድ ዓረብ ዙር እንታይ ዓይነት ብቕዓት ተንፀባርቕ ከም ዝነበረት ርኢና ኢና ስለዚ ንሳን ንዓኣ ዝመስላ ጋንታታትን ኣብዚ ውድድር ዘለዋ ብዓብዩ ባይክኤድ እውን ኣብ ዝተፈላለዩ ዓበይቲ መድረኻት ናይ ኤውሮጳ ክትወዳደር ርኢና ኢና ስለዚ ብብዙሕ ሃገራዊት ጋንታ ኤርትራ በሊጻታ ተረኺባ ኣብዚ ናይ ግዜ ውድድር ስለዚ ሃገራዊት ጋንታ ኤርትራ ዝሓዘቶ ደረጃ ቀሊል ኣይከውንን ብዓብዩ እውን እዚ ውድድር ካብ ዓመት ናብ ዓመት እንዳሓየለ ይኸይድ ከም ዘሎ መርሃዊ ቅዱስ እውን ኣብቲ ምስ ቢቢሲ ዝገበሮ ቃለ መጠይቕ ገሊፅዎ ነይሩ እዚ ዘበሎ ምክንያት ድማኒ ሓደ ካብቲ መርኣያ እዚ ውድድር እንዳሓየለ ይኸይድ ምህላው ተኣታትዩ ዘሎ ናይ ግዜ ውድድር ናይ ጋንታ ውድድር ገይሮም ኣለዉ ኣብ መንጎ ድማ ናይ ውልቂ ናይ ኪሎሜትር ውድድር ይፅበዮም ኣሎ እዚ ሓደ ካብቲ ነቲ ውድድር ሓደ ደረጃ ከም ዝውስኽ ገይርዎ ዘሎ እዩ ካልእ ዝሳተፍኦ ዘለዋ ጋንታታት ከም ዝቐዲምና ዝገለጽናየን ዓበይቲ ደረጃ ዘለዎን ኣብቲ ዓበይቲ ናይ ኤውሮጳ መድረኻት ዝወዳደራ ጋንታታት ከም ምዃነን መጠን እዚ ውድድር ኣዝዩ እንዳሓየለ ዝኸይድ ዘሎ ውድድር እዩ ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሞን ኣብቲ ምስ ቢቢሲ ዝገበሮ ቃለ መጠይቅ ከምኡውን
ኤርትራውያን ተቀዳደምቲ ናይ ሃገራዊት ጋንታ ናብ ዝገበሮ ቃለመጠይቅ ነታ ብጫ ማልያ ኢሎም ከም ዝመፁ እዮም ገሊፆም። እዚ ድማ ዓብይ ርእሰ ምትእምማን ሒዞም ናብ ውድድር ኣትዮም ከም ዘለው ዝገልጽ እዩ። ብልክዕ ነታ ብጫ ማልያ ክንዕወተላ ዘኽእል ዓቕሚ ኣለና ድዩልና ክንዘራረበሉ ይግባአና እዩ። ብልክዕ እታ ተመሪፃ ዘላ ሃገራዊት ጋንታ እቶም ተመሪፆም ዘለዉ 5 ተቀዳደምቲ ዘለዎም ዓቕሚ ዝነዓቕ ኣይኮነን። እቶም 4 ኣብ ዝተፈላለየ ፕሮፌሽናል ውድድራት ዝጸንሑ ተቀዳደምቲ እዮም። ሓደ ተቀዳዳማይ ካብ ውሽጢ ሃገር መፂ ደሎ ያፌት ሙልጌታ ኣብ በዳህ ውድድራት ብፍላይ ድማኒ ዓቐበት ኣብ ዝበዝሖ ውድድራት ሰናፍ ተቀዳዳማይ ከም ዘይኮነ ብቅርበት ዝከታተልዎ ሰባት ይገልጹ እዮም። ይኹን እምበር ንመጀመርታ ግዚኡ ካብ ሃገር ወፂኡ ኣብ ከምዚ ዓይነት ውድድር ይሳተፍ ምህላው ቀሊል ኣይኮነን። ነዚ ንምግላጽ እውን ሳምሶም ሰሎሞን ከነኽብደሉ ኣይንደሊና ሓላፍነት ኣብዚ ውድድር እንተደኣኒ ብዝግባእ ውድድሩ ዛዚሙ እኹል ኢሉ ዓብ ተመክሮ እውን ስለዝኾነ ስለዚ እዚ ረኺብዎ ዘሎ ዕድል ተጠቂሙ ዓብ ተመክሮ ክቐስሞ ኣብ ዝመጽእ ዘሎ ውድድራት ድማኒ ዓቕሙ ክንርኢ እንጽበዮ ብሉፅ መንእሰይ ተቀዳዳማይ ኣብዚ ውድድር ደይ ሓሰብናዮ እውን ሳፕራይዝ ክገብረና ይኽእል እዩ። ካልእ ኣድቫንቴጅ ክግለጽ ዝኽእል ኣብዚ ናይ ሩዋንዳ እቲ ላንድስኬፕ ናይ ሩዋንዳ ምስ ዓድና ኣዝዩ ተመሳሳሊ ከም ምዃኑ መጠን ተቀዳደምትና ዳርጋ ከም ኣብ ዓዶም ደለዉ ኮይኖም ዝወዳደሩ ክገብር ዝኽእል ቅርፂ መሬት እዮም ዝረኽቡ። እዚ ድማ ኣድቫንቴጅ እዩ። ሃገራዊት ጋንታ ኤርትራ ኣብ 2010 ጀሚራ ዝምስገን ውፅኢታት እንዳመዝገበት ክትከይድ ምጽናሓ እዚ እውን ዓብይ ርእሰ ምትእምማን ድፈጥሪ ብፍላይ ድማ ዝሓለፈ 5 ዓመታት እቲ ውድድር ናብ 2.1 ደረጃ ካብ ዝድይብ ካብ ተስተገብረ 5 ውድድራት ነቲ 4 ኤርትራውያን ተቀዳደምቲ ክዕወትሉ ምኽኣሎም ቀሊል ኣይኮነን። ዓብይ ሞራልን ተስፋን ዝህብ ወይ ድማ ርእሰ ምትእምማን ዝፈጥር እዩ። ከም ተወሳኺ ነዚ ኣብ ኣፍሪቃ ዝግበር ውድድር ብፃዓዱ ተቀዳደምቲ ይበሓት ብምንባሩ ተዓወታት ኤርትራውያን ተቀዳደምቲ ነቶም ፃዓዱ ተቀዳደምቲ በሊፆም ክዕወቱ ኣብ ዝጅምሩ ሰዓት ሩዋንዳውያን ዓብይ ፍቕርን ዓብይ ደገፍን ኣብ ልዕሊ ኤርትራውያን ከም ዘለዎም ካብ በዓል ዳንኤል ተክለ ሃይማኖት ተስፎም ዕቁባይ ወዲ ሙሌ ወዲ ወድስኮም እንዳበልካ ናትናኤል እቶም ኣብዚ ውድድር ተዓወቱ ኤርትራውያን ብሩዋንዳውያን ዓብይ ክብርን ዓብይ ደገፍን ከም ዝረኽቡ ሕጂ እውን ካብኡ ዝፍለ ከም ዘይከውን ዝህብዎም ደገፍ እዚ ደገፍ እዚ ተቀዳደምትና ዓብይ ሞራል ዝፈጥር እዩ። ኣብ ተመሪፆም ዘለዉ ተቀዳደምቲ ምናልባት ኣቀዲምና እውን ገሊፅናዮም ከም ዝነበርና 5 ተቀዳደምቲ ተመሪፆም ዘለዉ መርሃዊ ቅዱስ መትከል ኢዮብ ኣኽሊሉ ኣረፋይነ ከምኡ እውን ናሆም ዘርኣይ ኣብ ፕሮፌሽናል ውድድራት ዝርከቡ ተቀዳደምቲ እዮም። ያፌት ሙልጌታ ድማ ኣብ ውሽጢ ሃገር ዝመፀ ተቀዳዳማ እዩ። ስለዚ ነዚ ውድድር እኽልቲ ወይ ድማ ብቕዕቲ ጋንታ ኣዳሊና ከም ዘለና ዝከሓድ ኣይኮነን። ምናልባት ኣብ ምርጫ ካብ ክስቶስ ክስቶ ተዝምረፅ ዝብል ናይ ብዙሓት ኣፍቀርቲ ቅድድም ብሽክሌታ ርእይቶ ክህሉ ይኽእል እዩ። ምናልባት እውን ንምንታይ ነቶም ኣብ ውሽጢ ሃገር ዘለዉ ተቀዳደምቲ ትዕድል ዘይወሃቦም ዝብል ርእይቶታት እውን ይስማዕ እዩ። እቲ ምንታይ እቲ ኣፍሪቃ ዝግበር ውድድራት ሎሚ ንኤርትራ ኣዝዩ ከቢድ ውድድር ኣይኮነን። ስለዚ ነቶም ኣብ ኤርትራ ዘለዉ ተቀዳደምቲ መዓስዩ ትዕድል ክወሃቦም እቶም ፕሮፌሽናል ተቀዳደምቲ ምስ ጋንታታቶም ኣብ ዝተፈላለዩ ናይ ኤውሮጳ ውድድራት ይሳተፉ ኣለዉ። እቶም ኣብ ውሽጢ ሃገር ዘለዉ ተቀዳደምቲ ግና ተናብ ኣፍሪቃ ዝግበራ ውድድራት ንዕኦም ዘይተዋሂበን እሶም ተዘይተሳቲፎምን መዓስዮም በተን ጋንታታት ተጠሚቶም እቲ ዕድል ናይ ምውፃእ ክረኽብዎ ስለዚ ነቶም ናይ ውሽጢ ሃገር ዝያዳ ግደ ክወሃቦም ነይርዎም ዝብል ርእይቶ ኣሎ። ምናልባት እንተዝዛነቕ እውን ፅቡቕ ምኾነ ዝብል ርእይቶ ናት ኣለኒ ወልኡ ሙሉእ ከምኡ ክትገብሮ ምናልባት ውድድር ከምቲ ንገልፆ ዘለና ደረጅኡ ይዓቢ ከም ምህላው መጠን ኣዝዮም ዓበይቲ ፕሮፌሽናል ተፃወትቲ ምስ ጋንታታቶም ምስ ፕሮፌሽናል ጋንታታቶም ተጠርኒፎም ይወዳደሩ ከም ዘለዎ መጠን ሃገራዊት ጋንታ እውን ዓወት ስለ ዘድልያ ናይ ሲኣይ ነጥቢ ስለ ዘድልያ ተዓወታት ንደሊ ኢና። ግን ካብኡ ናብኡ እንተዝዛነቕ እውን ኣይምተፀልአን ባህላየ በቲ ኮይኑ በቲ እታ ተመሪፃ ዘላ ጋንታ ቀላል ጋንታ ኣይኮነትን። መርሃዊ ቅዱስን መትከል ኢዮብን ብተመክሮኦም ነዛ ጋንታ ክሳብ ክንደይ ክድግፍዋ ይኽእሉ ዝረኣየካ ነገር እዩ። ብሉፃት ተፃወትቲ ተመሪፆም ምህላው ኣብዛ ጋንታ ብምልኦም ዓወት ዝደልዩ ተፃወትቲ እዮም። ስለዚ እዚ ኣድቫንቴጁ ነቲ ውድድር በዳሂት ጋንታ ኣዳሊና ከም ዘለና ርዱእ እኳ እንተኾነ ግን እዞም ተፃወትቲ ኩሎም እውን ነቲ ዓወት ዝሃርፍዎ ተቀዳደምቲ ከም ምዃኖም መጠን ምናልባት ኣብቲ ናይታ ጋንታ ውህደት ዝኾነ ኔጌቲቭ ነገር ከይፈጥር ስክፍታ ክህሉ ይኽእል እዩ። ምናልባት ኣነ ከም ዝግምቶ እንታይ እዩ ኣቐዲሙ ነታ ብጫ ማልያ ዝሓዘ ወይ ድማ ዝሓሸ ደረጃ ክሕዚ ዝኽኣለ ተቀዳዳማይ እታ ሃገራዊት ጋንታ ንዕኡ ክትሰርሓሉ ክትግደድ እያ። እዚ ድማኒ ብእምነትን ብፍቕርን ብስምዒትን
ክገብርዎ ይግብኦም እዩ ኣብዚ ነገር እዚ ናይ ኣሰልጣኒ ስራሒት ዝዓበየ ተዋሂዶም ብሓደ ልብን ብሓደ መንፈስን ነታ ሃገራዊት ጋንታ ክሰርሑ ከም ዘለዎም ክገብር ዘለዎ ንሱ ኣሰልጣኒ እዩ ስለዚ ናቱ ስራሕ ክንፅበ ኢና እሶም እንቶም ተቀዳድምቲ እውን ፕሮፌሽናል ዝኾነ ኣተሓሳስባ ሒዞም ብዓብይ ነታ ሃገራዊት ጋንታ ንምዕዋት ክሰርሑ ሓቢሮም ክሰርሑ ክንፅበ ኢና እቲ ምርጫ ተቀዳድምቲ ኮነ እቲ ናብዚ ፀወታ ሒዞምዎ ዝኣትዉ ስታይል ወይ ድማኒ ስትራቴጂ እንታይ ዓይነት እዩ ካብ ፅባሕ ንሪኦ እኳ እንተኾነ ትናትና ግምታት ኣቐሚጥና ነርና ኢና ዝሓለፈ ውድድር ምናልባስ ምስቲ ህልዎ ብቕዓትን ምስቲ ዕድሚኡን ኩሉ ኣረኣይኻ ንኣኽሊሉ ኣረፋይነ ዶ ንምዕዋት ይሰርሑ ኮን ዝብል ግምት ከተቐምጥ ይገብረካ እዩ ይኹን እምበር እዞም ተቀዳድምቲ ኩሎም ዓቕሚ ዘለዎም ተቀዳድምቲ ከም ምዃኖም መጠን ምናልባት ኣብዛ ካልአይቲ መድረኽ ዝሓሸ ግዜ ወይ ድማ ነታ ብጫ ማልያ ክሕዝ ዝኸኣለ ተቀዳዳማይ እንተዳሃሊና ንዕኡ ክሰርሕሉ ምዃኖም ከም ርዱእ ትወስዶ ማለት እዩ ስለዚ እዛ ካልኣይ መድረኽ ብዙሕ ስእሊ ክትበነያ ብዓብዩ ኣብ ክብደትን ዕብየትን ናይቲ ውድድር እንታይ ዓይነት ደረጃ ሒዙ እዩ ተበጊሱ ዘሎ ከምኡ እውን ናይ ተቀዳደምትናን ሃገራዊት ጋንታናን ዓቕሚ እንታይ ምዃኑ ኣብዛ ካልኣይ መድረኽ ክንዕዘብ ኢና ጥራይ ፅቡቕ መዓልቲ ክበረሎም ብሰላም ውድድሮም ጀሚሮም ብሰላም ውድድሮም ይወድኡ ካልእ ኣብዚ ውድድር ዝሳተፍ ደሎ ፕሮፌሽናል ተቀዳዳማይና ዳዊት የማነ ናይ ጂስ ተቀዳዳማይ እዩ ስለዚ ንብጫ ማልያ ክዕወት ከም ዝመፀ እዩ ኣብቲ ኣብ ቢቢሲ ዝገበሮ ቃለ መጠይቅ ገሊፁ ብልክዕ ድማኒ እዚ ተቀዳዳማይ እዚ ቀሊል ተቀዳዳማይ ኣይኮነን ሓያል ተቀዳዳማይ እዩ ኣብዚ ናይ ሩዋንዳ ውድድር እውን ተመክሮ ዘለዎ ተቀዳዳማይ ከም ምዃኑ መጠን ካብቲ መግለፂ እውን ከም ዝሰማዕናዮ እታ ጋንታ እውን ንብጫ ማልያ ንምዕዋት ሒዛቶ መፅያ ከም ዘላ እዩ ዘምስል እቲ መግለፂ እዩ ስለዚ ኣነ ብጫ ማልያ ንምውሳድ መፅየ ተዘይኮነኻ ካልእ ኤርትራዊ ክወስዳ ደስ ዝብለኒ ኢሉ ኣብዚ ውድድር ክሳብ 8 ዝኾኑ ኤርትራውያን ተቀዳደምቲ እዮም ዘለዉ ዋላ እኳ ብዝተፈላለየ ጋንታታት ኮይኖም ይሳተፉ ይሃሉ ኣብ መንጎኦም እውን ናይ ምትሕግጋዝ ኣጋጣሚ ክፍጠር ከም ዝኽእል ይረኣየካ እዩ ስለዚ እቲ ምብዛሕ ኤርትራውያን ኣብቲ ውድድር እውን ፅቡቕ ነገር እዩ ካብዚ ንላዕሊ ክኸውን ይትምኒትና ነይሩ በዞም 8 ጥራይ ክንሳተፉ ናይ ግባአናን ንምንታይ ናይ ኤርትራ ክለባት እውን ኣብዚ ውድድር ከም ክለብ ክሳተፋ እቲ ዕድል እቲ ተፈቲኑ ድዩ ይግባአና ነይሩ ድዩ ምናልባት ንፈልጦ ነገር የብልናን ግን እንተደኣ ዝከኣል ኮይኑ እቲ ሃገራዊ ፌደሬሽን እተን ክለባት እውን ዝሳተፋሉ ዕድልን ኣጋጣምን ክፈጥር ይግብኦ ዝብል ምሕፅንታ ከነሕልፍ ንደሊ ማልያ ባይክ ኤድ ለቢሶም ናብዚ ውድድር መፅዮም ዘለዉ ዳዊት የማንን ይኤል ሃብተኣብን እውን ፅቡቕ ዕድል ንምልነየሎም ካልእ ኤርትራዊ ተቀዳዳማይ ምስ ጋንታ UCI ዝወዳደር ዘሎ ዓወት ኣማን እውን ኣብ ቢቢሲ ቃለ መጠይቅ ገይሩ ነይሩ ክዕወት እሱውን ሓሊኑ መፂ ከም ዘሎ ገሊፁ ቻምፒዮን ኤርትራ 2023 ዝኾነ ዓወት ኣማን ኣብዚ ውድድር ከም ቻምፒዮን ናይ ኤርትራ መጠን ብባንዴራ ሃገሩ ዝወቀበት ማልያ ለቢሱ እዩ ክወዳደር ካብ ዝተፈላለዩ ሃገራት ዝተዋፅኡ ተቀዳድምቲ ሓቂፋ እያ ትርከብ እዛ ናይ UCI ጋንታ ጽጋቡ ምኩር ተቀዳዳማይ ኢትዮጵያዊ ተቀዳዳማይ ድማ ኣብዚ ውድድር ምስ ዓወት ኣማን ኣብ ጎኑ ክስለፍ እዩ ዓብ ተመክሮ ዘለዎ ተቀዳዳማይ ከም ምዃኑ መጠን ድማኒ ነታ ጋንታን ንዓወትን ዓብ ደገፍን መሪሕነትን ክህብ ትፅበየ ተቀዳዳማይ እዩ ስለዚ ንዓወትን ንጋንቱን እውን ሰናይ ዕድል ንምንየሎም ብሓፈሻ እምበር ፅባሕ እዚ ውድድር እዚ ብካልኣይ መድረኹ ክቕፅል እዩ ተቀዳደምትና ድማኒ ኣእጋሮም ድልዋት ምህላወን በዚ ናይ ሎም መዓንቲ ውፅኢት ኣቢሎም ሓቢሮምና ኣለዉ ስለዚ ፅባሕ 129.4 ኪሎ ሜትር ዝሽፍን ናይ ካልኣይ መድረኽ ፅባሕ ይፅበዮም ኣሎ ንሃገራዊት ጋንታ ኤርትራን ንኩሎም ኤርትራውያን ተቀዳደምትን ሰናይ ዕድል እናበልና ፅባሕ ብካልእ ፀብፃብን ብካልእ ትንተናን ክሳብ ንምለሰኩም ሰሰናዩ ላይክ ሸር ሳብስክራይብ ምግባር ኣይትረስዑ ብዛዕባ እዚ ውድድር ኮነ ብሓፈሹ ብዛዕባ ሃገራዊት ጋንታና ዘለኩም ሓሳብን ርኢቶን ድማኒ ኣብ ኮመንት ከተስፍሩልና ክንፅበ ኢና ሰሰናዩ